كما كنهم كبرات يحوات كاب اغزيابي ربونان كاب غيتانا يسوس كريستوسن صغان سلامن ناغاتكم يهون حموشتا حصرت تمرتات بزعبا مصحف قدوس بزبل زجمرنا يو تمرتي سالس ايكفال بصينا لنا اغزيابير مسكن مصحف قدوسن اغزيابير املاحن كموندما مصحف قدوسن غيتا يسوس كريستوسن بزبلو ارستات ابز حلفه كلتا سمونا تماهيرنا نيرنا لومدما مصحف قدوسن منفس قدوسن بزبل كنرينا اغزيابير مسكن بارنا يلوم وسيخنا ابزن ثلاثه تمرتات نريو زلنا مصحف قدوس مسلاسي زلوه حبرت ويدما زمدنا اغزيابير مسكن المصحف قدوس ببزوه منجدات كنجلصو وي كنتنتنوكوا انت قالنا باطيرو كن بخمس عينت منجدي كنجلصو ويدما ديفاين كنغبرون خلينا مصحف قدوس كاب اغزيابير املاخ زمصه اورا ملخطو دما بزابا كريستوس يسوع زغونه منفس اغزيابير زنفسو صوفيو اغزيابير مسكن አብ ናይሎም ማልተ ትምርትና ከነሐልፍ ከለና አበገሲ ክፍለ መጽሐፍ ቅዱስና ቀዳማይ ቆሮንቶስ ምዕራፍ 2 ካፍቅዲ ትሻአተ ክሳብ 14 ተዘለሆኒ ኩላተና ነዚ ክፍለዚ አውጽና ከነምበቦ ይእድም እግዚአብሔር መስገን በስም ጎይታ ኢየሱስ ከምበቦይ ግናኸ ከምት ጽሑፍ እት አይነ ዘይራአይቶ እዝምኸ አዘይ ሰምአቶ አብ ልብ ሰብ ድማ ዘይተ ሐስበ አምላኽ ነቶም ዘፍቅርዎ አዳለ ወሎም ዝብል እተመንፈስ ግና ማአሙ አምላኽኳ ከይተረፈ ንሁሉ ይምርምር ይሞ ናአና አምላኽ በመንፈስ ገይሩ ገለጸና እተ አቡ ዘሎ መንፈስ እንተ ዘይኮይኑስ አብሰብ ዘሎ ነገር ዝፈልጥከ እንታዋይ ሰብዩ ከሙን መንፈስ አምላኽ እንተ ዘይኮይኑስ ነቲ አብ አምላኽ ዘሎ ሐደኳ ዝፈልጦ የልቦን ነና ግና እተ በአምላኽ ተዋሃበና ምእንት ክንፈልጥሲ ነቲ ካብ አምላኽ ዝኸውን መንፈስ እንበር መንፈስ ዓለም አይተቀበልናን ነናስ መንፈሳዊ ነገር ምስ መንፈሳዊ እናሰማማና መንፈስ ቅዱስ ብዝምህረሉ ቃል እንበር ተበብሰብ ብዝምህረሉ ቃል አይኮናን እንዛረብ ዘሎና እተ ስጋዊ ሰብ ነቲ አብ መንፈስ አምላኽ ዘሎ አይቀበሎን በመንፈስ ዝምርመር ስለዝኾነ ኑ እሽነት ይሞ ከስተውሎ አይካሎኒዮ ይብለና እግዚአብሔር መስከን ካብዚ ክፍለዚህም በአር ተበግስና ምሎምውን አርባተ ናይ መንፈስ ቅዱስ አገልግሎት በዛባ ቃል ወይድማ አርባተ ደረጃታት ምግላጽ ናይ መንፈስ ቅዱስ ክንብሎን ኽእል ክንድርኢና እግዚአብሔር መስከን ቀዳማይ ዝምርምር መንፈስ አፍቅዲ ተሽአተ ጳውሎስ ከምዚ ይብለናሎ እግዚአብሔር ነቶም ዘፍቅርዎ ዘዳለው ነገር አለ እዚ እግዚአብሔር ዘዳለው ድማ አይኒ ዘይራአይቶዩ እዝኒ ዘይሰማአቶዩ አብልብድማ ዘይተሐስበዩ እዚ በአይኒ ዘይተርአየ በእዝኒ ዘይተሰማ ብልቡን ዘይተሐስበ ዘብህግ ናይ እግዚአብሔር ዘዳሎ እግዚአብሔር ነቶም ዘፍቅርዎ ዘዳሎ ነገር ከመይገርካ ተፈልጦ ከመይገርካ ትርድኦ ከመይገርካ ትረኽቦ እዩ እቲ አገዳሲ ሕቶ ዝኸውን ማለት እዩ ንቁጥር 10 ተዳህራይ ክንመለሶይና ነጥርና አብ ቁጥር 10 ተሐደ ክንከይድ እቲ አቡ ዘሎ መንፈስ እንተ ዘይኮይኑስ አብ ሰብ ዘሎ ነገር ዘፈልጥከ እንታዋይ ሰብዩ ከሙን መንፈስ አምላኽ እንተ ዘይኮይኑስ ነተ አብ አምላኽ ዘሎ ሐደኳ ዘፈልጥ የልቦን ይብለና እግዚአብሔር መስከን አብ ቀዳማይ ትምርትና ከምዝራአናዮ ካብ ኢሳይያስ 55 እንተ በግስና ማለት ነው አመንጎ ናይ እግዚአብሔር ሐሳብን ናይ ሰብ ሐሳብን አቢጋግ ከምዘሎ ኢንፋክት ናይ እግዚአብሔር ሐሳብ ሰማይ ከምድር ለእል ከምዝብል ከሙ ለእል ዝበለ መሆኑ ሪናኒርና ናይ እግዚአብሔር ሐሳብ ሰብ በገዛ ርሱ ፍልጠት ክእለት ክበጽሆ ከምዘይክእል አብዙን ቁጥር 10 ተሐደ ከሙ ይዝብለና ካብ ሐደ ነገርዩ ከማን ዘጀምረና ቁጥር 10 ተሐደ ተናይ መጀመሪያ ክፍሉ አቡ ዘሎ መንፈስ እንተ ዘይኮይኑስ አብ ሰብ ዘሎ ነገር ዝፈልጥከ እንታዋይ ሰብ ይብለና አብናይ ልብ ሰብ ዘሎ ሐሳብ ፕራይቬት ዩ ናይ ሰብ ሐሳብ ስምዒት ናይ ግሉ ይበቃ ማንንም ከፈልጦ አይክእልን ነዚ ከፈልጦ ዝክእል ሰብ የለን ይብለና ኢንፋክት ካለ ሰብ ጥራይ ድማ ከይኮነ ገዛ ራስና ከማን ናይ ውሽጥና ላይ ልብና ሐሳብ ንፈልጠሉ ምፍላጥ ከማን ገለ ንድረቴና ገለ ተሰልፍ አንደርስታንዲንግ ሙሉ ንሙሉ አይኮንናን እንፈልጦ ስለዚህ ናይካል እሰብሞ ፈጺሙ ከፈለጥ ዳይካል ነገርዩ
እዚ ምስ በለና ታ ካልኣይቲ ክፍሊ ቁፅሪ 11 ሽኡ ከምኡውን ኢሉ መንፈስ ኣምላኽ እንተዘይኮይኑስ ነቲ ኣብ ኣምላኽ ዘሎ ሓደ እኳ ዝፈልጦ የልቦን ይብለና። ኦኬ ኣብ ሰብ ሓሳብ ማንም ክፈልጦ ዘይክእል ኣብ ልቡ ሓሳባት ኣለዉ። ልክ ከምኡ ድማ ናይ እግዚኣብሔር ሓሳባት ኣሎ። እዚ ናይ እግዚኣብሔር ሓሳብ ድማ መንፈስ ኣምላኽ እንተዘይኮይኑ ማንም ክፈልጦ ዝኽእል የልቦን ይብለና። እግዚኣብሔር ይመስገን። እጅ ናብ ቁፅሪ 10 ክንመለስ። እቲ መንፈስ ግና ማእሙቕ ኣምላኽ እኳ ከይተረፈ ንኹሉ ይምርምር። እጂ ማእሙቕ ኣምላኽ ከይተረፈ ዝምርምር ዝፈልጥ ግን ኣሎ፣ እሱ ድማ መንፈስ እግዚኣብሔር። ብኻልእ ዘረባ እግዚኣብሔር ባዕሉ ንገዛ ርእሱ ይምርምር ይፈልጥ፣ ንውሽጡ ይፈልጥ። እግዚኣብሔር ኣምላኽ ዘተመስገነ ይኹን። ሕጂ ናብታ ቐለይቲ ነጥቢ ተስግረና ደስ ተብል ሓሳብ ግን እዚአ እግዚአብሔር መንፈስ ናይ እግዚአብሔር መንፈስ ማእሙቕ እግዚአብሔር መርሚሩ ምስ ፈለጠ እንታይ እዩ ዝገብሮ እዩ። ሕጂ እታ ካልኣይቲ ነጥብና እዚኣ ዝገልፅ መንፈስ፣ መንፈስ እግዚአብሔር ንኹሉ ምስ መርመረ፣ ማእሙቕ እግዚአብሔር ምስ መርመረ ንገዛእ ርእሱ ኣይኮነን ዝሕዞ። ቁፅሪ 10 ደጊምና ከነንብቦ እቲ መንፈስ ግና ማእሙቕ ኣምላኽ እኳ ከይተረፈ ንኹሉ ይምርምር እዩ ምስ በለ እሞ ንኣና ኣምላኽ ብመንፈስ ገይሩ ገለፀልና ይብል። ሕጂ መንፈስ እግዚኣብሔር ንማእሙቕ ኣምላኽ ከይተረፈ ይምርምር እዩ፣ መርሚሩ ንዝፈለጦ ግን ንገዛእ ርእሱ ኣይኮነን ድሕዞ። እንታይ ይብለና ኣሎ ጳውሎስ ኣብሲ? ንኣና ገለፀልና ይብል። እቶም መፅሓፍ ቅዱስ ዝፀሓፉልና ሰባት ሓሳብ እግዚኣብሔር፣ ምኽሪ እግዚኣብሔር መንፈስ ቅዱስ ገሊጹሎም እዩ ጽሒፎም ኢየሱስ ክርስቶስ ጎይታ እዩ። ዘፍጥረት ምዕራፍ 1 ከም ኣብነት እንድሕር ወሲድና ኣብ ዘፍጥረት ምዕራፍ 1 6 ማዕልታት ናይ እግዚኣብሔር ናይ ፍጥረት ስራሕ ኣሎ። ሰብ ቅድሚ ምፍጣሩ ብተገብረ ሰብ ኣብታ 6ተ ማዕልቲ ናይ መወዳእታ ተፈጢሩ ሰብ ንእግዚኣብሔር ንሰብ ምስ ፈጠረ ታ 7ተ ማዕልቲ ናብ ዕረፍቲ እዩ ኣትዩ። ናይ መወዳእታ ዝሰርሖ ዝፈጠሮ ነገር እግዚኣብሔር ንሰብ እዩ። ግና ቅድሚ ሰብ ምፍጣሩ እግዚኣብሔር ዝፈጠሮም እግዚኣብሔር በተን 6 ማዓልታት ዝገብሮም ዘበለ ኩሉ ግን ኣብ መፅሓፍ ቅዱስና ኣብ ዘፍጥረት ምዕራፍ 1 ተፃሒፉልና ኣሎ። እዚ ከመይ ገይሩ ሰብ ፈሊጡ ከመይ ገይሩ ተፃሒፉልና እንድህር ኢልና እቲ መልሲ መንፈስ ቅዱስ ስለዝገለፀ እዩ። እምበር ሰብ ስለዘይተፈጥረ ካብ ወለዶ ናብ ወለዶ ብታሪክ ተመሓላሊፉ ገለ ክንብል ኣይንኽእል ኢና። ሰብ ኣብ ዘይነበረሉ ግዜ ዝተገብረ ነገር እዩ። እግዚኣብሔር ይመስገን። ካልኣይ ኤግዛምፕል እንተወሲድና ኣብ ኢዮብ ምዕራፍ 1 ምዕራፍ 2 ኣብ መንጎ እግዚኣብሔርን ሰይጣንን ዝተገብረ ኣብ ሰማይ ዝተገብረ ዝርርብ ኣብዘን 2 ምዕራፋት ተፃሒፉ ንረኽቦ ኢና። ነዚ እውን ሕጂ ከመይ ገይሩ ኣብ ሰማይ ዝተገብረ ዝርርብ ከመይ ገይሩ ተፃሒፉልና ከመይ ገይሩ ሰብ ክፈልጦ ክኢሉ እንድህር ኢልና መልስና ሕጂውን መንፈስ እግዚኣብሔር ስለዝገለፀ እዩ ኢየሱስ ክርስቶስ ጎይታ እዩ። ስለዚ ነዞም መፅሓፍ ቅዱስና ዝፀሓፉልና ኩላቶም ሰባት ሓሳብ እግዚኣብሔር፣ ምክሪ እግዚኣብሔር መንፈስ ቅዱስ እዩ ገሊፁ ክፅሕፉ ዝገበሮም። እግዚኣብሔር ይመስገን። እቲ ምግላፅ ብሓደ ዓይነት መንገዲ ኣይኮነን መፅኡ። ንገሊኦም ብህልሚ እዩ፣ ንገሊኦም ብራእይ እዩ፣ ንገሊኦም ድማ ብውሽጢ ምርዳእ እዩ። ብዝተፈላለየ ዓይነት መንገዲ እዩ እግዚኣብሔር ሓሳቡ ዝገለፀሎም። ነገር ግን ንኩሎም መንፈስ ቅዱስ እዩ ገሊፁሎም። ከም ንኣብነት እንድሕር ወሲድና ጳውሎስ ኣብ ኤፌሶን ንናይ ኣሕዛብ ምድሓን ምስጢር እዩ ዝብሎ። ነዚ ምስጢር እዚ ብኸመይ ዓይነት መንገዲ ከም ዝፈለጦ ክነግረና ከሎ ኤፌሶን ምዕራፍ 3 ቁፅሪ 2 ንኣይ ነዚ ምስጢር እዚ ብራእይ ኣፍለጠኒ ይብል እዩ። እግዚኣብሔር ይመስገን። ስለዚ ብዝተፈላለየ ዓይነት መንገዲ ገይሩ ነዞም መፅሓፍ ቅዱስና ዝፀሓፉልና ሰባት መንፈስ ቅዱስ ገሊፁሎም። እግዚኣብሔር ኣምላኽ ይመስገን። ሳልሳይ እንሪኦ ሓሳብ ድማ እንታይ እዩ? ዝድርኽ መንፈስ። ቁፅሪ 13 ከምዚ ይብለና ንህና ከዓ መንፈሳዊ ነገር ምስ መንፈሳዊ እናሰማማዕና መንፈስ ቅዱስ ብዝምህረሉ ቃል እምበር ጥበብ ሰብ ብዝምህረሉ ቃል ኣይኮናን እንዛረብ ዘሎና ይብል። እግዚኣብሔር ይመስገን። ሕጂ ልክ ከምቲ መንፈስ ቅዱስ መርሚሩ ማእሙቕ ኣምላኽ ከይተረፈ መርሚሩ ንዝፈለጦ ነገር
ንገዛ እርሱ ከምዘ የትረፎ እዞም መጽሐፍ ቅዱስ ድጻሐፉልና ሰባቱን መንፈስ ቅዱስ ምስገለጸሎም ንገዛ እርሶም አይትረፉዎ ነተዘ ተገልጸሎም ነግዚአብሔር ሐሳብ ብጽሁፋት ጌሮም በትምርት ጌሮም ነአና አማሐላሊፎምላ እዚ ዘማሐላለፉልና መንገዲ ድራኼ ናይ መንፈስ ቅዱስ እንብሎ ኢማለት እግዚአብሔር ይመስገን እጂ ናብነት ሐዋርያት ከምት ሁሉ ናብ ጎይታና ኢየሱስ ክርስቶስ በእምነት በንስሐ ዘቀረበ ድህነት ረኺቦም እዩ እቲ ናይ ድህነት ነገር ድማ ተመክሮ እዩ ማለት ከምዚ ኣብ ሓደ ቤተ ክርስቲያን ከድና ተመዝጊብና ድሂንከ ኢኻ ስለ ዝተባሃልና ይኮንናን ናይ ድህነት ነገር ናብ ጎይታ ምስ መፃና ተመክሮ እዩ ውሽጥና ዝፈልጦ ኣቦ ኢልና ንፅውዓሉ መንፈስ ተቐቢልና ድተመከርና እዩ ድጣዕምና እዮ ነገር እዩ እግዚኣብሔር ይመስገን እቲ ምጣዕም እቲ ምኳር እኳ ሓደ ነገር ኮይኑ ነዚ ግን ብፅሑፍ ወይ ድማ ግለፆ እንተተባሂልና ምግላፅ ድማ ካልእ ነገር እዩ እግዚኣብሔር ይመስገን እዞም ሃዋርያት እቲ ተመክሮ ነይርዎ ነቲ ተመክሮ ድማ እንታይ ከም ዝኾነ እንታይ ከም ዝገበረ እግዚኣብሔር ኣብ ገዛ እርሶምን ብፅሑፍ ገይሮም ድማ ኣመሃላሊፎምልና እዮም ገሊፆም ሞዮም እግዚኣብሔር ኣምላኽ ዝተመስገነ ይኹን ስለዚ ልክ ከምቲ ምግላፅ ናይ መንፈስ ቅዱስ ናብ ኩሎም ፀሓፍቲ ናይ መፅሓፍ ቅዱስ ብሓደ ዓይነት መንገዲ ከምዘይመፀ ግን ሕጂ እውን እቲ ድራኼውን ብዝተፈላለየ ዓይነት መንገዲ እዩ ደሪኹ መንፈስ ቅዱስ ናብ ፅሑፍ ከስፍርዎ ዝገበሮ ንገሊኦም ከምዚ ንኣብነት እጂ ራእይ ዮሃንስ ዝፀሓፈልና ዮሃንስ ቶታል ዲክቴሽን እንብሎ ዓይነት ሙሉእ ንሙሉእ ተቆፃፂርዎ ከምዚ ኢልካ ፀሓፍ እናበሎ እዩ ፅሒፉ እግዚኣብሔር ይመስገን ንኩሎም ግን ከምኡ ኣይኮነን ገሊኣቶም ኣብ ዘመኖም ንሓደ ሰብ ወይ ድማ ማሕበር ድፅሕፉ እናመሰሎም ድፀሓፍዎ ነገር ግን እግዚኣብሔር ኣምላኽ ብኡ ሓሊፉ በቲ ንሳቶም ኣብ ዘመኖም ጥራይ ዝተርፍ እናመሰሎም ዝፅሕፍዎ ዝነበሩ ፅሑፍ መንፈስ ቅዱስ ደሪኹ ግና ንኣና ንኹሉ ግዜ መለኮታዊ ሓሳቡ መለኮታዊ ኣጀንዳ ናይ እግዚኣብሔር ዝመሓላለፈሉ ነገር እዩ ዝገብር ዝነበረ ማለት እዩ እግዚኣብሔር ይመስገን ስለዚ እቲ ድራኸ ናይ መንፈስ ቅዱስን ዝተፈላለየ እዩ ነይሩ ካልኣይ ጢሞቴዎስ ምዕራፍ 3 16 ከም ዝብለና መንፈስ እግዚኣብሔር ዝነፈሶ ፅሑፍ እዩ ዝብለና ሕጂ እቲ ኣተክሮ ኣብቶም ፀሓፍቲ ከማን ኣይኮነን ኣብቲ ፅሑፍ እዩ መንፈስ እግዚኣብሔር ዝነፈሶ ፅሑፍ እዩ ዝብለና ብዝተፈላለየ ዓይነት መንገዲ መንፈስ እግዚኣብሔር ደሪኹ ኣፅሒፍዎም መንፈስ እግዚኣብሔር ድማ ነቲ ፅሑፋት ሓሊፍዎ እግዚኣብሔር ኣምላኽ ዝተመስገነ ይኹን ራብኣይ ንሪኦ ድማ እምበኣር ዝገልሕ መንፈስ ዝብል እዩ ወይ ድማ ብርሃን ዝህብ መንፈስ ሕጂ መንፈስ ቅዱስ ነቲ መኣሙቕ ኣምላኽ ከይተረፈ መርሚሩ ንዝረኸቦ ንዝፈለጦ ነገር ነቶም መፅሓፍ ቅዱስ ዝፀሓፉልና ሰባት ገሊፁ ኣሎ ንሳቶም ድማ ነቲ ዝተገልፀሎም ብመንፈስ ቅዱስ ተደሪኾም ንኣና ብፅሑፍ ኣመሃላሊፎምልና ስለዚ ሕጂ ዝግለፅ ነገር የለን ተገሊፁ ሕጂ ንፅሕፎ ነገር መፅሓፍ ቅዱስ የለን ብመንፈስ ቅዱስ ተደሪኾም ንሳቶም ፅሒፎም ተወዲ እዩ ልክእ ግንኦም ኣብ ምግላፅ ኣብ ምፅሓፍ ድደገፎም መንፈስ ቅዱስ ንኣና ድማ ሎሚ እውን መንፈስ ቅዱስ ይረድኣና እንታይ ንምግባር ይረድኣና ነዚ ፅሑፍ እዚ ክንርድኦ ነዚ ፅሑፍ እዚ ክነስተብሕሎ መታን ሕጂ እውን መንፈስ ቅዱስ ንኣና እውን ድማ የገልግለና ማለት እዩ እግዚኣብሔር ኣምላኽ ዝተመስገነ ይኹን እዚ ድማ ብርሃን እዩ ዝህበና ሸክስፒር ዝፀሓፎ መፅሓፍ እንድሕር ደይተረዲኡና ምንም ክንገብሮ ንኽእል ነገር የለን ኬድና ክንሓቶ ኣይንኽእልን ሸክስፒር ኣብዚ መፅሓፍ እዚ ክትብሎ ዝደለኻ እንታይ ማለትካ እዩ እስኪ ግለፀልና እስኪ ኣረድኣና ከይንብሎ ብህወት የለን ሸክስፒር ሓሊፉ እዩ ነገር ግን እዚ መፅሓፍ ቅዱስና ዝፀሓፈ ናይ መፅሓፍ ቅዱስና ደራሲ ግን ህያው ዝኾነ መንፈስ ቅዱስ ስለዝኾነ ሎሚ እውን ስለዘሎ ብርክኽ ኢልና ጎይታ መንፈስ ቅዱስ እዚስ እንታይ ማለት እዩ ኣረድኣኒ እንድህር ኢልና ከረድኣና ይኽእል እግዚኣብሔር ኣምላኽ ዝተመስገነ ይኹን መዝሙረ ዳዊት 119 ቁፅሪ 18 ካብ ህግኻስ ተኣምራት ክርኢ መታን የኢንተይ ክፈተለይ ይብል እግዚኣብሔር ይባረኽ ሎሚ እውን እናለመናዮ የኢንትና ክፈት ኢልና ክነንብቦ ከለና እዚ ፅሑፍ እዚ ይበርሓልና መለኮታዊ ሓሳብ ናይ እግዚኣብሔር ኣጀንዳ ናይ እግዚኣብሔር ክንርዳእ
መንፈስ ቅዱስ ይድግፈና እግዚአብሔር አምላክ ዘተመስገነ ይሁን ባር ናይሎም ማልተ ትምርትና ከነጣቀለሎ ከለና አርባተ ደረጃታት ይናሪና መጀመሪያ መንፈስ ቅዱስ ንማአሙ አምላክ ከይተረፈ ይምርምር ሰብ ከፈልጦ አይክልኒ ናይ እግዚአብሔር ሐሳብ ነገር ግን ከፈልጦ ድኸል ክምርምሮ ዘኸል መንፈስ ቅዱስ ይሁ ንሱ ይምርምሮ በኻላይ ደረጃ ድማነ ተመርሚሩ ዘፈለጦ ነገዛ አርሱ አይትርፎን ናአና ገለጸልና ኢሉ ጳውሎስ ነቶም መጽሐፍ ቅዱስ ልጻፉልና ሰባት ገሊጹልሎም እግዚአብሔር ይመስገን በሳልሳይ ደረጃ ድማነቲ ዘተገልጸልሎም ንሳቶሙን ንገዛ አርሶ ማይትረፉዎን ብጽሑፍ ናባና አማሃላሊፎሞ ነዚ ከገብሩ ከሁሉ መታን ድማ መንፈስ ቅዱስ ደሪኹዎም እግዚአብሔር ይመስገን ሎም ድማ ንነንበቦ ሰባት ድማ መንፈስ ቅዱስ ምግላህ ብርሃን ይበና እግዚአብሔር ይመስገን ከፍቃድ እግዚአብሔር አብዝቅጽል ሰሙን አብራባ አይትምርቲ ክሳንራኸብ ሻሎም እግዚአብሔር ይባርኩም።